نزي مقباريو بيت كريستياننا انتاين تايل كي اتنساح نزبل جن كلكم اذنكم صلوا وابيلكم سمعوا انتاين تايل كاهم تنساح كنغركم ندي بحاله شعو خابزين زي قبركم من حاتيات نتلين صبو تنسحنا تبلو زنبركم سباتون ازي عيلكم سنغيركم دنبات نفسكم مستبهلت كلكم كتردوكم يا مالتي አንቀጸ ንስሐ ፍትሐ ነገሥት ምዕራፍ 1 ቁጥር 1 ንስሐ ምስጢር እንታይ ይኸውን አንቀጽ ንስሐ ፍትሐት ዘወልድ ምዕራፍ 2 ገጽ 73 ስጋብ ገጽ 78 ፍትሐ ነገሥት ማለት ብትግርኛ ከም በልኩም ስለደለው بسم አብን ወልድን መንፈስ ቅዱስን አሚና ብፍላጥ ብዘይፍላጥ ሰራሕኮ ኃጢአት እና ዘልዘሉ እና ዝናዘዘሉ ቃል ካብ ብዙሕ ውሕድ ሰራሕኮ ኃጢአተይ እንሆ ናይ ኃጢአት ምንጪ ሃብቲ ብምፍቃር ንእግዚአብሔር ብምኽሓድ ዝብገስ እዩ ገበርኩ ሰራሕኩ አበስኩ ማለት ኃጢአት ሰሪሐ ማለት ንናዘዝ ንነሳሕ ነዞም ኣብ ታሕቲ ዘርዚርናዮም ዘለና እንዳንበብና ንስሓና እንታይ ምዃኑ ክንፈልጥ ኢና ማለት ቀዳማይ ፈጣሪ ክሒደ ናይ አረማውያን ናይ እስላም ናይ ክርስቲያን ዘይኮነ ናይ አረማውያንን ናይ እስላምን ናይ ክርስቲያን ጠንቆልትን ክርስቲያን ኮይኖም ጠንቆልቲ ዘይድ ከይደ ዛር ለሚንን ገይረ እንሆ ኣብኦም ከይደ አጠንቂለ እሞ ኃጢአት ገበርኩ ኢሉ እዚ ምስ ምንታይ ጽዋዕ ምስ ክህደት አምላኽ እና ጠንቋላይ ምኻድ ምስ ክህዲ زارن لم زيرن لمينن يغريتا مس كحاتي ارماويان ناي اسلام ناي كريستيان كوينم تمثلهم طنقلتي كيده زيرن انه لمين ويدما مسوم يخيد نيرم حاتيات غوركو قداماي نسحا نفس قتيله قيمن بقلن ابزحاس كله يغريتا بزي مغباري بزي محتاتي ابيسه كلته كاوهم زي تقيم مني مس አረማውያን ከይደ ዝበሃል ዘሎ ወይ ድማ አረማውያን ዝበሃል ዘሎ እንታይ ነህ ተባሂሉ ዝሙት ዝገበርካዮ ምስ አረማዊ ንክርስቶስ ከም ምጽራፍ ይድሃር ክትሪእዎ ይኹም ማለት ክልተ በጽሕና ንጹም ኣነ ኃጢአት ክነግረኩም ከለኹ ንስኹም ቁጥር ጻሓፍ መጀመርያ ፈጣሪ ክሒደ ናይ አረማውያንን ናይ እስላምን ጠንቆልትን ከይደን ዘይረን ምስኦም ይኸይድ ነይረ ስለዚ ኃጢአት ገይረ እሞ ኣብ በቐሽ ፍትሑኒ ሓደ ኢልኩም ጻሓፉ ነፍሲ ቀቲለ قيمن بقلن أبز زحاس كله يقريت أبز مقباري أبيسه كلته صحافه ناي صدم سبات كاب سب أو تكبار وزعي ناي زموت سرح سرحه مالت زي قب ركابه بعافية تراخيبه بمقامج أي تراخيبه ها كم تقلن كم أدقن تراخيبه مالت تقلن أدقن بربعة محورن مالت ها سلازي سدم أو قبر جيره كنده يتحهم سلستين بقدام سنبتن بعالاتن بعربن ربعن بعابي صومن بحماماتن سلازي صحاتكو كاب حاتياتي فتحوني ها نسط راح يكونن سنبتنا بيت كريستيان قريفه ربع صومن صلاتن قريفه مسبيتي تدلا دستا غيره فتحوني 4 تصحف ها ربعن عربن ركابي فكري منيلو اغزي صوم ركابي فكري منيلو قدام سنبتن ركابي فطري من يلو ازي عيلهم كانت هاي نغركم مني بعلي نغركم انا نغركم يفتح نغس زله يز نغركم قد 78 تنزلو ስለዚህ ክንደ በጽሕና 4 ተበሉ 5 ሰበይቲ በወርሓው ጽጋያታ ግዜ ማለት 7 መዓልቲ ከገበረት ሓራስ ኮይና ድማ ክርስትና ከይተጠመቀት ምስ ሰበይቲ ተራኺበ እንሆ እዚ ድማ ኃጢአት ገይረሞ አቢሰ ፍትሑኒ حمشته بابلي تحمقوا وايزن سبعة رزق ندي زنو ساحش لكم ها هاراي حمشته نحدا سب خفضوا اسكي قال لهم حمشته تملك الدين تاقدسنا ها تقصر لها اوكي حمشته كابادن قالن كابي حوات سلس صحاتكم كابدن قالن كابكلت حواتن سلس صحتكو حاتيات غير يفتحوني ازيد اخوناتنا امركتو اب صنسي مدهانيت كم زورد انه كاب سبيتي غير صنس دما اسديده يمو مكالا خلون تطقيمه مالتي زمولو مالتي
بزيك حمام هاليوا أوبريشن هاليوا نساون بحكمنا استمرمرت تخيلوا مكلا خلت انسمت كان فصيم يفقدن ازير ما انتي بحال اغزابير ولادو توالدو نزبل سلازخل كلا ازيون حاتيات غيريمو انا سحني كندا يصحنا توعته هو تشعته حمش هو حق حمش شوعته راي هو شدشتن شوعتنا يلنا بزياري ينزلوا هراي اوكي أحفارن أصيافن بزخنة زرعي بجزء فقادي نقدام دفيه بجزء أكلاتي دما بعلي زمت غيره كبر حبو ماستر بشين مالتي أكد مجزي أبير نزرعي بحيفة خمس غيره إمو أنا الصحوني شمانته سربعة شمانته دي أوكي حاتياتي نسس إن بيك أشي كي تنازلتكو ناب بيت كريستيان آتي بيت مقدس هاتسأيفة إمو يغربوا لي كي تنسحكم بيت كريستيان أتاكم دو تيلكم نوه شجار عايزكم ورد أتو سبعة عنه نبيت مقدس موجود جاف مالد أنا سجر من نجر هاليسي أما دك أسيو شجارة غير زي فلتس أبيت ما أملاخ زحادر لكن شجارة وتيفتم باخو تيفز أتو سبمني كي تنسحكا ولا عارك يكون ولا محزا يكون بيت كريستيان تاتي قبال أزينا هنصفف دلينا مالتي قلنا كيف أنكو بقدس قربانن بموسادي بدفرة وسيلة أمو نو كبد حاتيات غيره عسرته هراي أبزين تاي خردوكم زلو أبيك أشي نسحا مسحابكم كي ودأك قلنا نخا أي قربني قربانا يمسرني سلازي كوميلا انتموت كخير سرعة نسحني هذا اللي حجا بيري حركة ماري سلازي ناب بيت كريستيان ناي بيت كريستيان هابتي بزي فقادي بموسادي نو بدي لي أمي ولي زمان انتم كهنات سي أبزي مالتي ناي بيت كريستيان جنزو وسيركم مقاتل زغوركم دا دم قول هم قصكم مالتي حاتيات غير أمي يقرب لي عسرت حدا حراي ناي حدرا جنزب أقومت لي زبولني أبصح لي زلني بلع قمار توسيده أطفي إمو بدلكو عسرت غلطة أودو بقلاو تقمي ننوت حسب ونجله زي بلو إلو زي قبرو غيرو إلى أبدا أبا أخفيه غزا خيدة حامية أبي حتيات غير إمو يقربوا لي دم كافاسي سي مسعى مالتي قصلا بيلو دم فاسي بس احنا نزلنا اوكي عسر سلسة عسر سلسة سردة تامسا خازلنا باي ورقتك بخستاك على بالتليجرام هراي بتليجرام هراي أبزين تاي قولي له مسلك شوعتن اسكي حمش تمس بلس شدشت شوعته يلوان جنتي رايز نقرأكم زلوا رغباني مالك أنا البعض ملو أنتليكم سرد لي ملو أنتليكم ملو على بوش تسرد له تليجرام نفرة نعم حبر وانا أوكي سريرات اللي أوهنا أزي أون كما يا شدشت بالله نسألكم لهم تصدوا خير جزكم 4 مسبلك حمشت شدشت شوعته يلا أوكي أنا بإيدن سكندري يعني إيدن كا سحنتي أما صحفكم ما حضرت إذا لكم سلازي يلن نسات رايحهم سدد لهم anyway أبز كله جز كوين خطركم لكم كي يودالكم يلم فتحنا قستلني علني بحان تقوم يبلون سلازي فلطوا عليهم نقرأكم يه هراي بقول له تقومي ننصه بونجي ليلكم يه كابز هو سم بمطفى بزيد فرقو دم بزفسسكو حق بدي لي امو كاب حاتياتي يفتحوني كاب زرافي نتاقي ويدما خاب ليبا خاب سراقي عمازن اندا فلطكو مصوات تقبيله يلو قمارجي مصوات كبا يغبوني دلالاي مصوات كبا يغبوني دلالنا سب شيت ماريت حاره سرق كاي ገንዘብ مبا اي وهابني مليس كا እግዚአብሔርን ካ ገንዘብ ስርቅ ትብለለኻ ማለት ስለዚ ሓጢያት እዩ ስለዚ ዝበላዕኮ ስሒተ እሞ ካብ ሓጢያት ይፍትሑኒ 15 ምስ ተወገዘ ሓደ ብምዃን ሓቢረ እሞ ካብ ሓጢያት ይፍትሑኒ 16 ነዚያ ክትሰምዑ ከለኹም እዚ ቶም ጳጳስ ናይ ኤርትራ
ዝተወገዘ ካቶሊክ ጽቡቕ ከምዚ ገይሩ ይብሉና ነይሮም ሓቂሮም ክፈትሑን ክኣስሩን ስልጣን ይብለውን ነሪ ብዝተወገዘ ሓደ ኮይና ሓቢረ ትኽክል እዩ ዘሎ ሃይማኖቱ ቁኑዕ ሃዋርያ ኢሉ ዝመስከረ ክህነት ይሕደካ ቤተ ክርስቲያን ይስጎቡ መመረ ፓትርያርክ ናይ ኤርትራ ግን ንሆ ነዞም ፍራንሲስ ዝበሃሉ ኣዝዮም ቅዱስ ሃዋርያ ከም ዝነበሩ መስኪሩ ስለዚ እዚኣ ናይ ምንታይ ሃይማኖት ናይ ኣጋንንቲ ምስክር እያ ክፈትሑን ክኣስሩን ስልጣን የብሉን ስለዚ እዚ የኽብለኩም ዝደሊ ማለት እዩ እዚ እንታይ ዝበሃል ፍትሃ ዘወልቂ ቤተ ክርስቲያንና ሕራይ ብኢድ ኣረማውያን ክሓቲ ዝተሓርደ ስጋ በሊዐ እሞ ካብ ሓጢኣት ይፍትሑኒ መን ሞ ዘይበልዐ ዝኳ ንስ ይትረፍሲ እንደ ዓረብ ይሕሸን ኣነ ዝገርመኩም ሲ እንደ ዓረብ ይሕሸን ኢሉስ መሓመድ ዝሓረረ ክበልዕ ምኻድ ይኮስ ግን ምን ማለት ሓላል ስለዚ ክንደይ በፂሕና 17 በፂሕና ኣለና 17 ሕራይ ብጾም ዝተሓርደ ስጋን ቅብእን ጠስምን በሊዐ እሞ ካብ ሓጢኣት ይፍትሑኒ ሕራይ ብግዜ ጾም ላማ ኣይትሕለብን እያ ትፈልጡን እዮም ሓቀ ኣይትሕለብን እያ ዋላ ጠስሚ ኣይግበርኒ 4 ጾም ተኮይኑ ምራኽ እዩ ዝፀዋዕ እዚ ሓጢኣት እዩ ስለዚ ንሕና ኢና ንጾም ተንከብቲ ግን ጉበን ክንገብራ ጠስሚ ክንሰርሕ ስጋ ክንሓርድ ድማ ይግባል ሓደ ብግዜ ፋስጋ እውን ኣይሕረድን ብግዜ ፋስጋ ነውሪ ይሕረድን ቤተ ክርስቲያንና እስመ ተሓርደ ለኩም ክርስቶስ መብልዓ ጽድቂ ዘበኣማን ክርስቶስ ፋስጋ ኮይኑ ተሓሪድ ኢልኩም እሞ ብግዜ ኣውደ ዓመት ስጋ ወልድ እግዚኣብሔር እምበር በጊዕ ወይ እንስሳ ክትሓርድኩምን እዩ ክርስቶስ ኮዋላ ንእንስሳ ይኮ ዝተገብረ ሓጢኣት ይቕረን ምባል መፅኡ ሓቀ ስለዚ ብግዜ ሰንበት እንስሳ ይሕረድን ረብዕን ዓርብን ኣይሕረድን ኣብ ግዜ ጾማት ኩሉ እዩ 40 ይኹን ገለ ይኹን ጾም ኣይሕረድን ኣውደ ዓመት መዓልቲ ኣይሕረድን እንታይ ዳ ዝበሃል ካብ ፍርቂ መዓልትን እኒው እንታይ ዳ ይግበር በሉኒ ጠስምን ገዓትን እዩ ዝብላዕ ኣብዚ ማሕበር ኣይሕረድን ኣይፍቀድን እዚኣ ከቢዳ እታ ኩላ ምስ ሰበይቲ ተባይሲ ዝብለኩም ማለት እየ ግበሩ ወይ ትግበሩ ንዓኹም ምልከት ትሕጊ ዝነግረኩም ዘለኹ እንታይ ኢልካ ከም ዝንሳሕ ይስማዕ ደሎ በይግርማይ ካብ መጠን ንላዕሊ ሰትየ ልበይ ስሒተ ንሆ ድማ ሕማቕ ዘረባ ተዛሪበ ካብ መጠን ንላዕሊ ዝበሃል መስተ እንታይ ንድሕር ተባሂሉ ሓደ ሰብ ሓንቲ ዋንጫ ተበዚሓ 2 እንተበዚሓ 3 ካብኡንን የው ግን ኣእምሮ ስለ ዝስሕት ይተኣጎዱ ይብል ኣእምሮይ ስሒተ ኣብ ቅድሚ እግዚኣብሔር በዲለ ከምኡ ኢሎም ዝሰሓቱ ከም በዓል ኖህ ኣብ ዝሙት ወዲቖም እዮም ሓቀን የቕሬታ ዕርቃኖም ከም በዓል ሎጥ ዝኣመሰሉ ድማ ኣብ መፅሓፍ ከም ተፃሓፈ ምስ ሰበይቲ ወዲቑ እዮም ስለዚ ክትገብር ስለ ትኽእል ካብ መጠን ንላዕሊ ኣይትስተዩ ኣይትስከሩ ስለዚ ሰኽራን ብምዃን የነስሓካ እዩ ማለት ክንደይ ወ ናይ ሓንቲ ሰበይትን ደቃን ብዝኾነ ካብ ኣዲኦም ካብ ደቃን ሓጢኣት ሰሪሐ ነደንጓልን ማለት እዩ ስለዚ ኣቢሰ እሞ የቕረበሉለይ ይስራ ሕራይ ኣብ ግዜ ጸሎት ነገር ብምብዛሕ ወይ ከዓ ካልእ ነገር ብዝተዛረብክዎ ኣቢሰ እሞ ሓጢኣት ኣይፍትሑኒ ስራን ሓደ እንታይ ማለት ምዃን ትፈልጥ እንዳፀለኻ ከለኻ ኣቡነ ዘበሰማያት ገለላ ተቆልዓ ግደፍ እንዶ ቀደስ መከት ምፃ መዝጋ ኣይሰምዕ እንዲ ኻታ ወይ ኩን ፍቃዲከ በከመ ሰማይ ኳምት ኦሆ እዛ ጸሎተይ ከይተወደአና ኣብኻ ትምፃእ መንግስቲ ወይ ኩን ፍቃዲከ እዚ ዝበሃል ጸሎት ኣሎ ንሱ ጥራሕ ኣይኮነን ማለት እዩ ንግረ መንገድኹም ማለት እዩ ኣብ ነፍሲ ወከፍ ቤተ ክርስቲያን ኪዱ ኣቡነ ዘበሰማያት ንበል ክብል ከሎ ካን ከምባሃቆ ኣቡነ ዘበሰማያት ክኾን ከሎ የምባሃቆኩም ዶ የምባሃቆኩም ንምንታይ ምዃኑ ትፈልጡ ሰይጣን ነታ ጸሎት ከቋርፃ መንጎ እዚ ኣብ ኳስ ዓባይ ፀጋም ምዃኑ ፍለጡ እንተንባሂቑካ እንታይ እዩ ዝግበር ከም ብሓድሽ ኻ ኣቡነ ዘበሰማያት ትብል ኣብ መንጎ ተንባሂቑካ ከም ብሓድሽ ኻ ኣቡነ ዘበሰማያት ትብል መጽሓፍ ተንብብ ተሃሊኻ ድማ እንሆ ኣብ ኢድካ ደዋ ቢልካ የምባሂቑካ ትቕፅል ስለዚ ኣብ ግዜ ጸሎት ዘረባ ብምብዛሕ ኣብ ቅዳሴ ብምፅባፀይ ሰብ ሓጢኣት ገይረ ድሓር ድማ ቅዳሴ እንዳተገብረ ከመይ ሓዲርካ ከመይ ቀኒኻ ድሓንዶ ወረሎም ዳ ምሻሎ ዝበሃልካ ኣሎ ማለት ድሓር ክንራኸብ ማለት እዚ ፈፂምካ ይግባኒ ዋላ ጥቃይ ዝመፀ ንዓኹ ፈላ ይብሎን እያ ቅዳሴ ተጋድሎ እዩ ብዝመፀ ደው ኢሉ ክሕልፎ ዳ እምበር ንዓበዚ ተፀጋዕ ንዓበዚ ከምቲ እንዳሻይ ጎና ናት ኢና ክንጋደል ሕቆና ከይድገፍ በተሰብ መፂኡ ከይድግፈና
بقى تقالينا نقداس يخونو دايز قبا سلازي بزي تقولنا نعمل بزي بلو بزي سرعون دك نستي خبل زوعي سبع له مالتي ورا قداسي مسكون زبره له خال سلازي زي جاي هراي كنقصلينا اب غزي قربان حمامن دخامن كي تسمعني كوفي لن قداسي سلاز دوداكو دوي له سلاز يسمعكو ناي كريستوس متحاسبه سلاز زي بخوخو بسيت قسيسن سبيت دياقونن حقاويان سبات مبلت حاسبه سعيته ايه يقربوا لي ها سبحان سلام نسبيت خان زقاقه ندياقون زقاقه عم تبديل يزنصح سلام انت هايول سبيت خان سبيت دياقون كي تقاقي ولا انت تفتونكم قندزنا صفيكم ددوا سلام تاي مخان تفتو بيت مقدس يزعص زلو قدس قرباني دو زبل زلو كهن كوينون دحراني فقره حتيتكن أبدو تطفلان تانات كنت افتح جو كابيت مقدس زعصو دياقون كومن خومن تيلكم قرب كل فر نفس بلو عليك نغركم مالتي عقو في البيت مقدس يحيز سلام انت يقول مسواعتك እግዚአብሔር ይዘው ቋርጥ ዘሎ ደቅ ንስቲ ኮይንክን ወይልኽን ዲያቆናትን ካህናትን ተጋግያ ወይልኽን መስዋዕት እግዚአብሔር ደው ተብላ ፍርድኽን ዓቢ ስለዚህ ዲያቆናት ኮይኖም ካህናት ኮይኖም ከም ዝገብሩ ኸንተ ይልኩምኒ በቃ ኸምን ተገይርኩምም ዕቁፍ እንዳበለ ኸይዱ ጸሎት ክገብር ን መነኩሴት ኮይኑ ከም ኢሉ ክጠርፈካ ከሎ ولا خزارب كل انت طفعك يا حياتي يقول نصام طفعك يا زروم يبزح كلا ايد ما زاز غبركا ابدا باي كوصلك يقولوا ايدغمني سبي زفرح حياتي يفرن سبا خون قال من ازي سكو دحاني ترى سبي مالتي ازيام ግን መስዋዕት እግዚአብሔር ዝሓዝዮ ስለዚህ እዚ ትሪኦ ዘለኹም ሰበይቲ ዲያቆንን ሰበይቲ ካህንን ተጋጊድማ በጣም አብሰኛታት እንታይ ገይሩ ቤት መቅደስ ተዓጽቡ እንታይ ገይሩ ክህነት ትሰብሩ ኣለኹም ዘይግባእካ እንዳተባሃልካ ከለኻ ዋላ ድንግል ኩን እንተ ኸይድካ ትዝኸፍ ሓጢኣት ንሱ ስለምንታይ ዘይተቐፅሎ ምዃንካ ትንገር ኣላ ስለዚ ንክህነት ንዲያቆን ጥንቁ ደቂ ኣንስትዮ ኮይነን እንኳን ንሱ ኮይኑ ሰበይቲ ካህን ምእዝዝቲ ተዘይኮይና ሰበይቲ ዲያቆን ምእዝዝቲ ተዘይኮይና ኸማ ኣንስቲ ምፅና በዳባይ ፅረፋ እዩ ዝብል ኣታ ቀሺ ንዓንዶ ከምዚ ግብር ዝብል ማዓት ስድ ኮላ بتعمل زحفر مالتي أي تسمن تبل ندياقون كلها كهنت كوين نديقون كوين بر مساخ نبر تبلا لا بين عدل كاتراوي وا أتمرز رأيك زي أمير كم غير كذا قال سلازي كاتيرو خمسي بل أبيت كريستيان وشتي بز صح كون بز قلد كون كاب أبى سيحات يعطيكو نو يقربوا لي عندي سلازي نو يقربوا لي عندي سلازي أبيت كريستيان سحاق أي فكرني لاقتي أي فكرني أجزي قداسي كاتيرو بتعبيتن بتمكحتن من يخلني من يزيل سلا أبيت مقدس تمكعه من يزي كابايز بلت إلى بتعبيت سلاز تزاربكم نت خريستوس زخبرو سبك حترو أي كلنيمو كوم غير سلاز وارادكو يقربوا لله بايس بزحات يوم تم كهنا دعواتنا من يزي يقولوا نسول لكم أنا نقرأكم الله ها سلازي كل سب كواي بلس يسكبل ننات بلج على وسب كواي زي بلس كلهم كواي تبلسوا وا سلازي بلج أخم سلازي وسائم برنزي زين صحيح بمبقى قاشا زي مقبالي كما تخلو يلو خوني لجزع عتيه إما يقربوا لي قاشا تقبلوا فمحير قاشا مقبال ملائك تقبلوا لي قاشا زي مقبال حتى ما هنريهم يلو خوني كاتعصب زقيو نستحمل يزنا قرما مقص مارت اندابلكو بمقبار نرأسي العل كبليلة بسراي تتقيمة قرما مقص انداتوهالكو بتنقلنا خيدة دقمت غير امو يقرب لي ابيت دباتر يرترا ابيت دباتر وجاب كدانا لا تحزات مص اندابل نايت عنا يقولتن حدا خان انت ريخم ممتم كومز غبرو خانات مالتي ورق يكونن برور يمز غبرو برور قربت زغبر كان ويدي اكون تاريخو نسمتتኛይ ምልክት ሆንጎ برور زغبر برور يتقم سيطان مالتي ابي مانو غيرو خمس غيرو سغامو دراري بزخيرال حقي زيهم كلهم درفت تاريخهم ورق ديم زغبرو برور برور يمز غبرو سيلفر يمز غبرو سيطان مالتي
ስለዚ ኾነ እዚኦም ከምዚ ዝመሰሉ እግረ መንገድኹም ሃራይ ማልዶ ጉቦ ወይ ድማ ኢድ መንስኢ ገጸ በረከት ተቐቢለ ካብ ሓጢአተይ ፍትሑኒ ጉቦ ምቕባል ኦኬ ብምቕጣዕን ክቡር ሰብ ብምቅላልን ሓጢአት ብዝኾነ ሽመት ብምፍታው ሓሶት ብምዝራብ ትምህርቲ ብምቅላል ንለውሃት ብምንዓቕ እምነት ሃይማኖት እንዳሰበኹ ድማ ስለ ዘቃለልክዎም ብምጉዳል ስኽራንን ጸጋን ብምፍታው ካብ ምጽራፍ ሞት ዘየብፅሕ ሓሳብ ኩሉ ግዜ ብዘየብፅሕ ሓሳብ ንእግዚአብሔር ብምርሳዕ በዲለ እሞ ይቕረበሉለይ ስራንጫት ከምዚ ተኾይንና ሳይተነሳሕናን ሓቀብ ፍርዲ ብምጥምጣም ብኣድልዎ ስለ ዝፈረድኩ ኣቢሰ እሞ የቕርለዋ እዩ ከምዚ ተኾይኑስ ኤርትራዊ ይጸድቕን ወዲ ዓዳይ ለለኹ ኢሉ ዝምርጫ ዝመርጥ ሓቀብ ኣብ ኩሉ ግዜ ስለ ዝኾነ ተኸላኺለሉ ገለ ዝብል ኣሎ ካብኡ ዝኽፋእ ሓጢአት የለን ኦኬ ሓውኻ ስለ ዝኾነ ክትምዕዶ ግን ናቲ ኣበሳ ደፊእካ ከምዚ ጌርካ ክተምፅኦ ኣይኮነን ዓገብ እያ ስለዚ ፍርዲ ብምጥምጣም ብኣድልዎ ስለ ዝፈረድኩ ኣቢሰ ካብ ሓጢአተይ ፍትሑኒ ምስጢር ብምውፃእ ኣቢሰ ከይትነግረለይ ሒዝካ ስተረኒ ዝበለኒ ምስጢር ኣውፅአ እሞ ኖ በዲለ ይቕረበሉለይ 31 ሓራይ ናይ ወለደይ ትእዛዝ ብዘይ ምቕባለይ ፍቓዶም ብዘይ ምፍፃመይ ኣቢሰ እሞ ይቕረበሉለይ 32 ምሕረት ይሃብኩም ኣቦና ድን ዝኽብራለ ሰብ እንታይ ክትገብረለ እያ ሞ ኣደይ ድያ ምሳይ ትነብር ይብላለ ቤታ እግዞ ዕድሜኻ መታን ክነውሕ ኣብ ዘፀኣት ምዕራፍ 20 ኣቦኻና ዲኻና ክብር ካልኣይ ኣቦኻ ዳኻ ዝተባሃለ መምህርካ እዩ ማለት እንታይ ደ ገይርለይ ዝብል ወላ ኣነሲ ዝኽእሉ ኸርተ ቴለጆኻ ክምፀንያ እንታይ ገይርለይ ዝብል ኣሎ ማለት ኣቤት እዝዮም ሃራይ ብገበጣ ሰንጠረዥ ተፃዊተ ኣርዌ ቀቲለ መፃወት ገበርክዎ ኣራዊት ዝቐተሎ በሊዐ ናይ ሰብ ደም ዝፈሰሰሉ ኣቢሰ እሞ ካብ ሓጢአት ናይ ሰብ ደም ብምፍሳሰ ኣቢሰ እሞ ሓጢአት ገበርኩ ኢሉ ሕራይ ተመን እንተቐቲልካዮ መፃወት ይግበርኒ ድርብዮ ወይ ተቐብረ ኢኻ ንዝኾነ እንስሳ ዋላ ክትሓርድዎ ከለኹም ብሕማቕ ካራ ይሕረድኒ ክተሳቕዮ ይግባእኒ በታ ዝግባእ ካራ ስሕላ ኣቢልካ ህይወቱ ክትሕልፎ ይፅቡቕ ማለት እዩ ምክንያቱ ህይወት እንዳተሰሃገት ክትሪኦ ከለኻ ንዓኻ ሕማቕ እዩ ስለዚ በዚ ገይረ ኣቢሰ ኢሉ ብዑፍ ብኣራዊት ቋንቋ በዚ ምልክት እዚ ብምባል ሓሳዊ ነቢይ ብምዃን ኣቢሰ እሞ ይቕረበሉለይ ቁፅር በዓል ንመነኮሳት ክህበኩም ኢለ ብዘይ መሃበይ ጠሊመዮም እየ መብፃዓይ ኣይገበርኩን እሞ ኣበስኩ ያው ኣቤት ምድረ በዳ ክትሳገሩ ከለኹም እንታይ ኢልኩም ተማፃቢዕኩም ኣብዚኣ ሽግር ኣላ ንቤተ ክርስቲያን ተመፃባዕኩም ዘይሃብኩም ሃራይ ንሰብ ብምሻጥ ንእንስሳን ኣራዊትን ብምቕታል ሰብን ንእንስሳን ብምፅላእ በዲለ እሞ ይቕረበሉለይ እዚ እንታይ ማለት ትፈልጡ ከልቢ ንከልቢ በጊዕ ንበጊዕ ምዕራይ ንምዕራይ ዘባእስ ሓጢአት ኣብ ቅድሚ እግዚኣብሔር እንታይ ገይሮም ቶም እንስሳ ተባእሶም እኳ ደኣ ከይቃተሉ ቀርኖም ክትቆርፆ እዩ ዝግባእ ስለዚ ነዚዩ እሺ ንዓለም ብምፍቃር ብልበይ ኣመንዚረ ብምሕሳብ ኣብ ሰብን ኣብ እንስሳን ኖ ሓጢአት ገይረ ማለት ምስ ኣድጊ ምስ በቕሊ ምስ በጊዕ ምስ ጤል ኣይግበሮም ምስ ከልቢ እውን ተራኺበ እሞ ይቕረበሉለይ 37 ኣለም ሰባት ሕራይ 10 ትእዛዛት ብዘይካይ ካልእ ኣማልኽቲ ተምልኽ ብፃይካ ከም ነብስኻ ረእዮ ስም ኣምላኽ ብኾንቱ ኣይተልዕል ሰንበት ኣኽብር ወለድኻ ኣኽብር ኣይትቕተል ኣይትዘሙ ኣይትስረቕ ብሓሶት ኣይትመስክር ዘይገንዘብካ ኣይትመነ ብዘይ ምፍፃመይ 10 ትእዛዝ ጥሒሰ እሞ ሓጢአት ገበርኩ ክደይ 38 ኦኬ መፅሓፍቲ ዝኣዘዞም መልእኽቲ ኣፍሪሰ በደልኩ ንክልተ ኣሕዋት ብምእታው ምስአን ክልትአን ዘሚየ እሞ ሓጢአት ገበርኩ 4 ኦኬ ናይ ኣቦይን ናይ ኣደንን ዕርቃኖም ርየ ድማ ስሒቆዮም ኢሉ ኣታ ርኢኹም ትፈልጡ ዲኹም ከምኡ
أنا صورة عبي سبتري أخمان تطبل نيرة طبعا لا يفطر سلازينا يبوينا يدين عرقان رئيس حقيقة أوكي إذا عبير استزيك نقرأكم زلالي إذا تمالي عرقان أوس يخم مزلهم عبيتو بن تيلغرامن نيبخم نيدهم دي كونن ها؟ تلاقيتكم لي تلاقيتكم تلاقيتنا سلازي بزح تزاربكم ግን ማህፀን ሰፈር ናይ ሰብ ይኮይለኩም ስለዚህ በዚህ ገራ ዕርቃን ናይ ሰብ ብምርአይ ነው ናይ ወለዲ ናይ ታዲኻ እንተሪኻ ኮንካ ኩለን ኮ ዲኻይን አዴታት ካይን ዕርቃና ብምርአይ ንሰብ ዝማ ከም ዝሪኦ ገረ ዝኸፍ ኃጢአት ገረ መበደልኩ እዩ ቶም ከምኡ ትገብሩ ባይዘው እግዚአብሔር አምላክ ይፍረድኩም ተነስሑ ቀፂሉ ብምውቃርን ብምብሳዕን ንስጋይ ከየንጻሕኩ ብምቕዳደይ ነው ድማ ንቅሳት ብምግባሬ አቢሰ የሞ ይቅረበለይ 42 حراي بموقار ዝበሃል ዘሎ እንታይ መስለኩም ኣብዛ እዝኒ ኣብዚኣ ምስቋር ትፍቀድያ ሓደ በሉ ኣብዚኣ ከዓ ትፍቀድያ ንጓል ኣንስተይቲ ኮይኑ ግን በዚኣን ጥራይ ማለት ኣፍንጫ ክንታይ ክትገብሪ ተበሲዕኪ ሕምብርቲ ክንታይ ክትገብሪ ተበሲዕኪ ዓይንኻ እንታይ ኮንካ ተበሲዕካ ይብኣስ ኢልዎ ድማ እዚ ዘይበሃል ኣብ ኣፍ ልቡን ዝተሰቆረ ይሳንን መልሓሱ ዝተሰቆረውና ይሳንን እዚ ብምሉ መልክዕ እግዚአብሔር አባላሽ የሞ ይቅረበለይ ይካይን ይንሳሕ ማለት طبعا ثلاثه بعلة ሰንበት ነዊሕ በመንገድ ብምኻድ ድኺመ ቆጽሊ መንጢሰ ሳዕር ምሕየ የሞ ኣቢሰ ብግዜ ሰንበት ነፍስኻ ምሕፃቡን ኣይፍቀድን ብዕጣን ቀሚርካ ትብል ክዳና ይሕፀብን መግቢ ይስራሕን ቡና ይውቀጥን ቡንስ ኣይስተን እንዲ ብዓብዩ ግን ቡኑ ናይ ውቀጥን እንታይ ዳ ቀዳም ሰንበት ተም ካህናት ቡን ትሰት ይበል ሰዓርቲ ሰንበት ስለ ዝኾኑ ኣነ ይገብረ ኣለኹ ሲ ፍትሐ ነገስት እኮ ዘንብበልኩም ዘለኹ ናይ ቤተ ክርስቲያንና መጽሓፍ ንሕኸሪአኩም ትዘንብበልኩም ዘለኹ መጽሓፍ ማለት እዩ እዚኣ እንታይ ትበሃል ፍትሐ ነገስት ስጋዊ መንፈሳዊ ናይ ሕጊ ምንጪ ብግእዝን በመሓርኛን ቀይሮም ኣለዉ ግእዝ ዘሎ ብዚዩ أنا قلت بتقرني أزين أقرب من الخو مالتي أزياء سبعين شمونتن نعرف كل تأذ نقربكم زنبوا بالكم زلوا بيت كريستياننا ليك أون تصحفوا مالتي سلازي بجزية سنبت بونو وقيتكم كهانات تستيو نوري عصيافي ما قبت تسرح ما قبت رئيس بالله تزي كوين خير بقى أبصراحة زو عالم محمق زقات أون تخوينو قد نزيل كايب كات خير سلازي كهنا موت زي حموم زي فوز موت زي تنسق سعر سنبت سلزغني هيوتنا بملو إذن زغون بسنبت مرعونا يفكرني كي تقربهم مالتي راي جود رخص إلى الخريستيان بمصرافي رخص إلى الخريستيان بمصراف نمنفس قدس بمصراف عبي سيما حاتيات قبركو يقرأوا لي الخريستيان رخص إلى يترد سلام تاي سقاول بزيادة يرسل وسده زي كساب زي قبر سلازي رخيم نهزان قال كنشبه قال نستيتي كنشبه ما أبسكو كاب حاتياتي فتحني 40 شوعاتن ناي እግዚአብሔር አብን ናይ በኽር ወዱን ናይ ክርስቶስ ብንጽህና በቅድስና መንገዲ ብዘይ ምትላል ብዘይ ምኽታለይ ነገር ሃይማኖት አጣሚ መምህረ ወልድ ፍጡር ኢለ ኢየሱስ ክርስቶስ አማላዲ ኢለ ስእሊ ቅዱሳን አይሰርሕን ኢለ ሓደ ንስላሴ ዝረአዮም የለን ኢለ ስእሎም አይሰርሕን ኢለ አቢሰ ቅረበለይ 40 ሸሞንተን አነ ጽሕፈልኩም ዝገርም ቆይ ማለት ምስ ብጻይ ጥሊ ከለኒ ከይተዓረቅኩ ቆሪበ አቢሰ ኃጢአት ገረ ይቅረበለይ 49 ኦኬ ካብ ርእሲ ምድሪ ከለኹ ናይ ህይወት ዘመነይ ካብ ናይ ሰማይ ከዋኽብቲ ካብ ናይ ሕፃ ባሕሪ ስፍርን ቁጥርን ዘይብሎም ኃጢአት ሰሪሐ አቢሰ እሞ ኃጢአተይ ፍትሑኒ 49 بسم سلس قدس بسم اجزتنا مريم بسم قدسان ملائك بسم آدمن هوانن بسم نبياتن هوارياتن بسم صادقانن سماعتن سم دناقلن منقساتن سم إلكا حتى إنه يقرب للي يقرأ تقرب للي እግዚአብሔር ይልምነካ አለኹ ንስሓ ማለት ንቀሺ ምስተናዘዝካ እንደገና ድማ ናብ ኃጢአት
ከይምለስ ዝነግረኒ ንቃሉ ጥሒሰ ተመሊሰና ብሓጢኣተይ ተመልከቱ ንስሓ ማለት ንቐሺ ምስ እንዳተናዘዝኩ እንደገና ናብ ሓጢኣት ተመሊሰ ከይወዳእኹ ንስሓይ ማለት ኣቢሰ እሞ ይቕረ ፍትሑልኝ ኣባት ነብሰይ ቀሺ ዝሃበኒ ቁንና ብዘይ ምፍፃመይ ሎሚ ፅባሕ ክሰጉደይ እንዳበልኩ ስጋብ ሕጂ ሰገድ ከሆን እሞ ይቕረበለይ 51 ሕራይ ንኣብነት ኣበይ ቀሺ ተስፋይ ናይ ትማሊ ንስሓ ሂቦምካ ከለዉ ሓጢኣት ተገይርካ ተወሲኹምካ ኩለን ኢኻ ትውደአን ኣይወዳእ ክሆን ኢልካ ከዓ ክትነግሮም ይግባእ ስለዚ ኣይ እዛ ቀዳ ሓረወይቲ እየ ዝገብር እንዳበልካ ይክየድኒ ማለት እዩ ከም ዝገበርካይ ሓጢኣት ከም ዝገበርካይ ከዓ ንስሓ ዝውሃብ ስለዚ ነብሰይን ስጋይን ንምድሓን ዘይምሕላወይ ንነብሰይን ስጋይን ንምድሓን ዘይምሕላወይ ብኩሉ ሓጢኣት ወዲቀየ እሞ ይቕረበለይ ንነብሰይ ሓጢኣት እወ ብዝተሸገረን ብዝተሰደን ብሕሙምን እንታይ ከፊእዎ እዩ እንታይ ፀጊምዎ እዩ እንታይ ሽግር ኣለዎ እዩ ኣምላኹ ዘይኸይድ ማይ ፀሎቱ ዘይኸይድ ወዘተረፈ እንዳበልኩ ኣክንዲ ዝፅልየሉ ኣቃሊለየ እሞ ይቕረበለይ ሓደ ንሓንካስ ንዓይነ ስውር ሰፍላል ሓባል ዕውር ኢለ ፀሪፈ ኢንታ ገይረ እሞ ሓጢኣት ግበርለይ 54 ኦኬ ርኩስ ነገር ተንኪፈ ንቤተ ክርስቲያን ብምእታወይ ኣበስኩ ርኩስ ነገር ተባሃለ እንታይ ንድሕር ተባሂሉ በድኒ ተንኪፍካ ወርሓዊ ፅግያት ከለካ ሕልመ ሌሊት ከለካ ንቤተ ክርስቲያን ኣይእቱን 24 ሰዓት ኣይተኣቱን ጓል ኣንስተይቲ ከዓ ወርሓዊ ፅግያታ ካቶት ቅዱስ ነገር ኣይትሕዝን መስቀል ናይ ተሳለምን ይብለኩም ኣሎ ሓጢኣት ገይረ ኣቢሰ መስቀል ተሳሊመ ንኻህን እውን ቀዳስን ወዳስን ከሎ ንሆ ብኢደ ሒዘ ስለዚ በደልኩም ቁጠር ብላ 55 ኦኬ ርኩስ ነገር ኦኬ ናይ ነቢያት ናይ ሃዋርያት ትእዛዝ ብዘይ ምሕላወይ ኣቢሰ ሓጢኣት ገይረ ነቢያት ይኹኑ ሃዋርያት ንኾኑ ንዓይ እንታይ ገይሮም ኢለ ኣቃሊለዮም እየ ኢየሱስ ጥራይ እያ ድሕኒ ያበለ እዛ ኣስተሃቀረ ክያኩም ውንጭያ ኣስተሃቀረ ንዓኹም ዘቃልል ንዓይ ዘቃልል ኢሎ ስለዚ ነቢያትን ሃዋርያትን ምንም ፅድቂ ይብሎምን ዝገብርዎ የብሎምን ዝመተለ ኢየሱስ ጥራይ ኢለ ንዖም ብምቅላል ናይ እግዚኣብሔር መልእኽቱ ኣቃሊለ እሞ ይቕረበሉለይ ክንደይ 57 ክንደይ ሓጢኣት ዝኣበስክዎ ንክዛረቦ ልበይ ጨንቀኒ መልሓሰይ ይእሰር ኣባይ እንደገና ድማ ኣፈይ ይኣብየኒ ከማይ ዝኾነ ሰብ ምንም ፅያፉ ኣይውዳእን ብቁነና ቀለም ብውቅያኖስ ቀለም ብሰማይ ብራና እንተዝኸውንካ ሓጢኣተይ ቆፂርካ ይውዳእን እዚ ዝዝክሮ እምበር ዝተረፍኩ ዘይገበርኮ ብዙሕ ሓጢኣት ኣለኒ እሞ በቀሺ ይቕረበለይ ኣነስሑኒ